بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ السلام عليكم ورحمة الله وبركاته. ኣስተምህሮና ናይ ተውሒድ ንነዊሕ ግዜ ንቕጽል ኣለና። ረቢ ስብሓንሁ ወተዓላ ዕድሜናን ዕድሜኹምን ከንውሖን ኣብ ኸይር ክውፍቐናን እንዳለመንኩ፣ ናይ ሎሚ ትሕዝቶ ድማ ምስቲ ዝሓለፈ ዝተተሓዘ ኮይኑ፣ ምስቲ ናይ ስሕርን ከምኡ ድማ ናይ ጥንቆላን፣ ሎሚ ድማ ናይ ኣተንጂም። ኣተንጂም ብቋንቋ ዓረብ ኮይኑ፣ ብዛዕባ ከዋኽብቲ እናረኣዩ ናይ ድመጽእ ኩነታት ዝዛረቡ፣ ብዛዕባኡ ኣብ ምስ ተውሒድ ድትንክፍ ጉዳይ ኣለዎ ድዩ? እንታይ እቲ ናቱ ክንርኢ ኢና ማለት እዩ። ተንጂም እንታይ ማለት እዩ? هو الاستدلال بأحوال النجوم على الحوادث الأرضية. ከዋኽብቲ እንዳረኣኻ ምስቲ ኣብ መሬት ዘጋጥም ምትሕሓዝ ማለት እዩ። ንምሳሌ፣ ኣብ ከምዚኣ ኮኾብ ድወጸትሉ ዕለት ወይ መዓልቲ ዝተመርዓወ ከምዝን ከምዝን እዩ ዘጋጥሞ ምባል፣ ወይ ድማኒ ኣብ ከምዚኣ ኮኾብ ክትወጽእ እንከላ ዝገሸ ሰብ ከምዝን ከምዝን የጋጥሞ ምባል፣ ወይ እውን ኣብ ከምዚኣ ድወጸትላ ኮኾብ ከምዝን ከምዝን ዝኸውን ዘጋጥሞ እዩ፣ ኣብዛ ግዜ እዚኣ ዝተወለደ ከምዚ ዘጋጥሞ እዩ ኢሎም ናይቲ መጻኢ ኩነታት ድዘራረቡሉ፣ ኣብ ብዙሕ መጋዘናት፣ ኣብ ብዙሕ ጋዜጣታት እውን ከምዚ ዓይነት እዚ ይዝርጋሕ እዩ ማለት እዩ። እዚ ኩነታት እዚ ናብዚ ድዝንብሉ ብዙሓት ሰባት ኣለዉ ማለት እዮም። እቲ ከዋኽብቲ ረበል ዓለሚን ኸሊቕዎ ደሎ ናቱ ስራሕ ኣለዎ። ናይ ደቂ ሰባት ኩነታቶም እንታይ እዩ ከጋጥሞም፣ ኣብ ዕድሚኦም ንኹሉ ካብታ ዝውለደላ ግዜ ጀሚርካ ክሳብ ዕለተ ሞቱ ወዲ ሰብ እንታይ እንታይ እዩ ዘጋጥሞ፣ ኩሉ ኣብ ለውሕል ማሕፉዝ ወይ ድማኒ ሙቀደር እዩ ማለት እዩ። ولذلك النبي عليه الصلاة والسلام እንታይ ይብሉ? ወዲ ሰብ ክኽለቕ እንከሎ ኣብ ከብዲ ኣዲኡ መላኢካ ይመጽእ፣ ሩሕ ይሰኽዓሉ ብትእዛዝ ናይ ረቢ። يكتب رزقه وأجله شقي أو سعيد። ሽሻዩ ይጸሓፈሉ፣ ዕድሚኡ እውን ይጸሓፈሉ፣ ርሕሰቱን ቅርስስንኡን ኩሉ ዘጋጥሞን ኩሉ ድማኒ ይጸሓፈሉን ኢሎም። እምበኣረይ ናይ ደቂ ሰባት ኩሉ ረቢ ዝወሰኖ በቲ ንሱ ዝደልዮ፣ በቲ መሺኣ ናይ ረቢ እዩ ዝጓዓዝ ማለት እዩ። እሞ ናብ ከምዚኦም ዓይነት ሰባት እንዳኸዱ ብዛዕባ ናይ መጻኢ ዕድሎም፣ ኣነ ከምዚ ኣበየናይ ወርሒ ወይ ኣብዚ ኮኾብ እዚ ዝወጸሉ እየ ተወሊደ፣ ወይ ኣብዚ ኮኾብ ዝወጸሉ እየ ተመሪዐ እሞ እንታይ እዩ ከጋጠመኒ እንዳበሉ ናብቶም ሙነጅሚን፣ በዚ ከዋኽብቲ ዝምርሑ ሰባት ናብኣቶም ዝኸዱ ውሕዳት ኣይኮኑን ማለት እዮም። ኢማም ኣልቡኻሪ ረሕመቱላህ ዓለይሂ ኣብ ክታቦም እንታይ ይብሉ? قال قتادة ይብል። ቀታዳ ረዲየላሁ ዓንሁ ወኣርዳህ ከምዚ ኢሎም፣ خلق الله هذه النجوم لثلاث። እዘን ከዋኽብቲ እዚኣተን ረበል ዓለሚን ኸሊቕወን ደሎ ንሰለስተ ነገራት እየን። زينة للسماء وزيناها ኢሉ ረቡና ዓዘ ወጀል፣ እዛ ሰማይ እዚኣ ብኸዋኽብቲ መልክዕ ንኽህልዋ ንመልክዕ ኢሉ ዝተገበረ እዩ ሓደ። ورجوما للشياطين፣ ከምኡ ድማኒ መግረፍቲ ናይ ሸይጣውንቲ እየን። ሸይጣውንቲ ንላዕሊ ንላዕሊ ደይቦም ወረ መላኢካ ድዛረብዎ ንኽሰምዑ ኩላ ግዜ ጻዕርታት የካይዱ። እዘን ከዋኽብቲ ድማኒ መጺአን ድማኒ ይሃርምኦም ማለት እዩ። إذن رجوما للشياطين። ሳልሳይ፣ وعلامات يهتدى بها፣ ምልክት ኮይነን መምርሒ ናይ ደቂ ሰባት ናበየናይ ኣንፈት ክኸዱ እዮም ድሕብራ እየን። ለይቲ ኮይኑ ቂብላ ክትፈልጥ እንተ ደኣ ደሊኻ፣ ቂብላ ይሕብረካ። ወይ እውን ኣብ መገሻ ሃሊኻ እቲ መንገዲ ትኸዶ ዘለኻ ኣብ ለይቲ ጸላም ምስ ኮነ፣ በየናይ ኣሎ ሰሜን፣ በየናይ ኣሎ ደቡብ ትፈልጠሉ ዓላማት ዩህተዳ ቢሃ። ንሰለስተ ነገር ኮይነን፣ ዚና ሊሰማእ፣ ርጁመን ሊሸያጢን ወዓላማት ዩህተዳ ቢሃ። ፈመን ተኣወለ ፊሃ ገይረ ዛሊክ፣ ካብዚ ንላዕሊ ካሊእ ነገራት ከምጽኣለን እንተ ደኣ ደልዩ፣ ኣኽጣእ ወኣዳዕ ነሲበሁ፣ ይጋገይ ኣሎ፣ ዕድሉ እውን ናይ ኣኼራ የጥፍእ ኣሎ ማለት እዩ። ካሊእ ነገራት ከምጽኣለን እንተ ደኣ ደልዩ፣ ብማዕና እዚኣ ስለ ዝወጸት፣ ኣብኣ ስለ ዝተወለድካ ከምዚ ከጋጥመካ እዩ እንዳበለ ንኻሊእ ነገር ክተሓዝ ተደልዩ፣ እዚ ጠፊኡ ማለት እዩ። ወተከለፈ ማ ላ ዒልመ ለሁ ብሂ፣ ኣብ ዘየድልዮ ኣብ ደይፍልጠቱ ክኣቱ ተዘይኮይኑ ካብዚ ንላዕሊ ካሊእ የብለንን ይብል ማለት እዩ። ወሊዛሊክ፣ ገለ ገለ ዑለማ ብዛዕባ እዚ ናይ ከዋኽብቲ እዚ ኣብኡ ኣፍልጦ ክህልወካ፣ ብኡ ክትመሃር ጽሉእ እዩ ይብልዎ ማለት እዮም። ገሊኦም ድማ ኣይኮነን፣ ንትምህርታዊ ዝኾነ፣ ንመንገዲ ዝሕብር፣ ከምኡ እውን ንኻሊእ ጥቕምታት ዘለዎ እንተ ደኣ ኮይኑ ጸገም የብሉን። እንተ ደኣ ንኻሊእ ንዕድላትን ንደቂ ሰባት ናይ መጻኢ ኩነታቶምን ብኡ እንዳጠመትካ ከተምጽኣሉ እንተ ደኣ ኮይንካ ግን እዚ እቲ ደይፍቀድ እዩ ማለት እዩ። ስለዚ ነዚ ጉዳይ እዚ፣ ነዚ ናይ ንጁም ኣብዚ ናይ ኪታብ ወይ ኣብ ናይ ተውሒድ ደተሓሕዝዎ ንምንታይ እዩ እንተ ደኣ ኢልካ፣ ምኽንያቱ ንዕኡ እንዳረኣዩ፣ ነዘን ንጁም፣ ነዘን ከዋኽብቲ እዚኣተን እንዳረኣዩ ከምዚ ከጋጥመካ እዩ፣ ከምዚ ክትከውን ኢኻ ስለ ዝብሉ፣ እሞ እዚ ካብቲ ናይ እሙር ናይ ጃሂልያ እዩ። ናይ ድመጽእ ኩነታት ድማ ዒልመል ገይብ ብጀካ ረቢ ካሊእ ድፈልጦ የለን። ኣብ ናይ ዒልመል ገይብ ዘእትወካ ጉዳይ ተኾይኑ፣ እዚ ጉዳይ እዚ ክትመሃሮ የብልካን ማለት እዩ። ወሊሃዛ ኣልእስቲስቃእ ወይ ድማ እዚ ኮኾብ እዚ ክወጽእ ከሎ ማይ ይሃርመና፣ እዚ ኮኾብ እዚ ክወጽእ ከሎ ከምዚ እዩ ዝኸውን እንዳበልካ ክኸውን እዩ፣ ንሰን እየን ድህባ፣ ብፍላይ ኢልካ እቲ ኩነታት ናብአን እንተ ደኣ ኣጸጊዕካዮ፣ እዚ ዓብይ ጸገም ኣብ ናይ ዓቂዳ ከምጽእ እዩ ማለት እዩ። ወሊሃዛ፣ እንታይ ይብሉ፣ ኣነቢ ዓለይሂ ሰላቱ ወሰላም ሓደ እዋን ኣብ ናይ ሑደይብያ ምስ ሓደሩ፣ ሰላ ለና ረሱሉላሂ ሰለላሁ ዐለይሂ ወሰለም ሰላት ሱብሕ ቢልሑደይብያ ይብል ዘይድ እብኒ ኻልድ። ረሱል ዓለይሂ ሰላቱ ወሰላም ሓደ እዋን ፈጅሪ ኣብ ሑደይብያ ምስ ኣስገዱና፣ ዓላ ኢስር ሰማእ ካነት ሚነ ለይል፣ ትማሊ ወይ ቅድሚኣ ዝነበረት ለይቲ ማይ ክሃርም ሓዲሩ። ፈለማ ኢንሰረፍ፣ ምስ ሰገድና ፈጅሪ፣ ኣነቢ ዓለይሂ ሰላቱ ወሰላም ካብቲ ዝገብርዎ ዝነበሩ ኢማም ኮይኖም ምስ ኣስገዱ፣ ሰለስተ ግዜ እስትቕፋር ምስ ገበሩ፣ ናብቶም ማእሙሚን ገጾም ይገብሩ ማለት እዮም። ሃዛ ሁወ ልኢንሲራፍ። ኣቕበለ ዓለ ናስ፣ ብድሕሪኡ እንታይ ኢሎሞም? ሀል ተድሩና ማዛ ቃለ ረብኩም? ረብኹም እንታይ ከም ድበለ ትፈልጡ ዶ? ቃሉ ላሁ ወረሱሉሁ ኣዕለም ኢሎም። ረብን ረሱልን ፈልጥ፣ ንሕናስ ኣይንፈልጥን ምስ በሉ፣ ቃል ኣስበሐ ሚን ዒባዲ ሙእሚኑን ቢ ወካፊሩን ቢልከዋክብ። ገለ ካብ ባሮተይ ሙእሚን ኮይኑ ብከዋኽብቲ፣ ሙእሚኑን ቢ ወካፍር፣ ገሊኦም ሙእሚኒን፣ ገሊኦም ከዋኽብቲ፣ ገሊኦም ድማኒ ድከፈሩ ኣለዉ ኢሉ። ፈኣማ መን ቃለ ሙጢርና ቢፈድሊላሂ ወራሕመቲሂ፣ ማይ ምስ ሃረመ ብራሕማ ናይ ረቢ፣ ብልግሲ ናይ ረቢ ማይ ረኺብና ዝበለ፣ ፈዛሊካ ሙእሚኑን ቢ ካፊሩን ቢልከዋክብ፣ ብኣይ ኣሚኑ ብከዋኽብቲ ክሒዱ ማለት እዩ ይብል ረቡና፣ ይብሉ ነቢ ዓለይሂ ሰላቱ ወሰላም። ብማዕና ረቢ ሂቡና ዝበለ እዚ እቲ ሙእሚን ኮይኑ ደሎ ማለት እዩ። ወኣማ መን ቃል፣ እቲ ዝብል ግን ሙጢርና ቢነውኢ ከዛ ወከዛ፣ ብኾኾብ እገለን ብኾኾብ እገለን ማይ ሃሪሙና ኢሉ ነቲ ማይ ዝሃረሞም ናብ ከዋኽብቲ ደጸግዖ ግን፣ ፈዛሊካ ካፊሩን ቢ ሙእሚኑን ቢልከዋክብ። እዚ ብከዋኽብቲ ኣሚኑ ብኣይ ክሒዱ እዩ ይብሉ ኣነቢ ዓለይሂ ሰላቱ ወሰላም። ርኢኻ ሕጂ ፈዛሊካ ካፊሩን ቢ ሙእሚኑን ቢልከዋክብ። ንምንታይ እዘን ከዋኽብቲ እዚኣተን ንሰን እየን ማይ ሂበናና ይብል ስለ ዘሎ ማለት እዩ። ወሊዛሊክ እዚ እንታይ እዩ ዘረድኣና ማለት እዩ? ዝኾነ ይኹን ዘጋጥመካ ኣብ ኣዱንያ፣ ዝኾነ ይኹን ኒዕማታት ዝተዋሃብካዮ ካብ ረቢ ስብሓን ወተዓላ፣ ንኹሉ ካብ ረቢ ኢልካ ረቢ ይሂቡና ክትብል ኣለካ። ወተጅዓሉና ሪዝቀኩም ኣነኩም ቱከዚቡን ዝበላ ኣብቲ ናይ ሱረት ልዋቂዓ ረቡና ዓዘ ወጀል ቃላ ዑለማእ ተፍሲር ማዕና ሃዚህ ልኣያ ወተጅዓሉና ሽርካ ሪዝቂኩም ኣይ ሹክራ ማ ረዘቀኩም ላሁ ሚን ኒዓም ወሚን ልመጠር ኣነኩም ቱከዚቡና ቢኣነ ኒዕማ ሚን ዕንዲ ላሂ ብንስበቲሃ ሊገይሪ ላህ። ያዕኒ እቲ ረቢ ዝሃበኩም ሽሻይ፣ እቲ ረቢ ዝሃበኩም ኒዕማ፣ እቲ ረቢ ዝሃበኩም ማይ ስኒ ካብ ረቢ እዩ ኣክንዲ ትብሉስ ብኾኾብ እገለ ኢና ማይ ረኺብና ክትብሉ ዝብል ንዑ ዝምልከት ይብሉ እዚ ተፍሲር እዚ ማለት እዩ። ኢዘን ኣነቢ ዓለይሂ ሰላቱ ወሰላም ካብዚ ኩነታት እዚ ብዙሕ ሰብ እውን ኣብኡ ከም ዝወድቕ እንታይ ኢሎም ኣብ ሓዲስ ኣለዚ ረዋሁ ሙስሊም ኣርባዑን ፊ ኡመቲ ሚን ኣምሪ ልጃሂልያ፣ ኣርባዕተ ነገራት ኣለዋ ካብ ቀደም ዝጸንሓ ካብ ናይ ግዜ ድንቁርና፣ ከምኡ ኢለን ድማኒ ኣብዚ ኡመተይ እዚ እውን ድቐጽላ ኣለዋ ይብሉ። ዘይገድፍወን ብዙሓት ኣለዉ። ላ የትርኩነሁን ኣይገድፍወንን እዮም። ኣልፈኽሩ ቢልኣሕሳብ፣ ንሕና ከም ዳእገለ ከም ዳእገለ ኢና እንዳበልካ በቲ ነሰብ በቲ ዙርያ ናትካ ምፍኻር። መን በጣኣ ብሂ ዓመሉሁ ለም ዩስሪዕ ብሂ ነሰቡሁ። እቲ ተግባራትካ ናብ ጽቡቕ ደየብጽሓካ፣ እቲ ስጋኻን እቲ ዘርእኻን ናብ ጀና ደብጽሓካ ኣይኮነን፣ ተግባራትካ እዩ ደብጽሓካ። ስለዚ ኣልፈኽሩ ቢልኣሕሳብ እንዳእገለ ኢና እንዳበልካ ምፍኻርን ወጣዕኑ ፊል ኣንሳብ እዚኦም ካብ እንዳእገለ እዮም ኢልካ ምንኣኣስን ወልእስቲስቃእ ብንጁም ማይ ክሃርሞም እንከሎ ኣክንዲ ረቢ ሂቡና ፈድል ናይ ረቢ ክንዲ ድብሉ ብእገለ ኮኾብ ኢና ሳሉ ኢና ማይ ረኺብና ይብሉ ማለት እዮም። ወኒያሓ ከምኡ ድማኒ ኡይ ኡይ ምባል ኣብ ሓዘን ክኸውን ከሎ ይብሉ። ወሊዛሊክ እስቲስቃእ ብንጁም ማይ ረኺብካስ ረቢ ይሂቡና ኣክንዲ ምባል ሳላ ኮኾብ ናይ እገለ ዝወፀት ሳላ ኣይና ማይ ረኺብና ምባል እዚ ሓደ ካብቲ እሙር ጃሂልያ ቅድሚ እስልምና ዝነበሩ ዝብልዎ ዝነበሩ ኣብዚ ኡማ እዚ ድማ ላ የትርኩነሁን ኢሎም ኣነቢ ዓለይሂ ሰላቱ ወሰላም ኣይገድፍወንን እዮም ኣብዚ ህዝቢ ኣብዚ ኡማ እዚ እውን ኢሎም ኣነቢ ዓለይሂ ሰላቱ ወሰላም ብዛዕባ እዚ ናይ እስቲስቃእ ብንጁም ተዛሪቦም ማለት እዩ። ኢዘን ኩላ ግዜ እቲ ኣስላማይ ኩሉ ኩነታት ዘጋጥሞ ካብ ረቢ እዩ ጥራሕ እዩ ክብል ደለዎ። ረቢ እዩ ዝህብ፣ ረቢ እዩ ዝኸልእ። ማይ ተኾነ እታ ኮኾብ እቲኣ ስለ ዝወፀት ዘይኮነ ረበል ዓለሚን ዝቐደሮ ኩላ ግዜ ቀብለ ኣን የኽሉቀ ሰማዋት ወልኣርድ ሰማያትን መሬትን ከይኸለቐ ከሎ ረቡና ዓዘ ወጀል እቲ ኣብ ኣዱንያ ዘጋጥም ኩሉ እቲ ዝኸውንን እንታይ እዩ ዝኸውንን ዝነበረን ኩሉ ተጻሒፉ እዩ ማለት እዩ። ወሊሃዛ ነቢ ዓለይሂ ሰላቱ ወሰላም እንታይ ኢሎም? ኣወል ማ ኸለቀ ኣላህ ኣልቀለም ኢሎም። እታ መጀመርያ ረብል ዓለሚን ዝኸለቃ እንታይ እያ? ቀለም እያ። ቀለም ምስ ተኸለቀት ረቡና ዓዘ ወጀል እክቱብ ኢልዎ፣ ጸሓፍ ኢልዎ። እንታይ ክጽሕፍ ምስ በለ ማ ካን ወማ የኩን ዝነበረን ዝመጽእን። ሕጂ ረቡና ዓዘ ወጀል እቲ ኩነታት ናይ መጻኢ ኩሉ ወዲእዎ እዩ። ማዳም ኣብ ኢድ ረቢ ኮይኑ ኣብ ኮኾብን ወይ ድማኒ ኣብ ስሕሪ ዘለዎምን ወይ ኣብ ጥንቁልና ዝኸዱን ናብኡ ገጽካ ከተማዕዱ የብልካን ማለት እዩ። እንታይ ደኣኒ ንረቢ ስብሓን ወተዓላ ናብኡ ተወጂህካ ንኣላህ ስብሓን ወተዓላ ክትልምን እዩ ደለካ ማለት እዩ። ካብቲ ናይ ተንጂም ወይ ድማ ብከዋኽብቲ ምእማን ካብ ኩሉ ንጹህ ኮይንካ ናብ ረቢ ስብሓን ወተዓላ ጥራሕ ክትውጃህ እዩ ዘለካ ማለት እዩ። ونسأل الله عز وجل بمنه وكرمه أن يوفق الجميع. وصلى الله وسلم على نبينا محمد.